ሻሎም ሻሎም ንኹልኻትኩም ቅዱሳን፣ ከመይ ቀኒኹም? ደሓን ዶ ቀኒኹም? ኣብዚ ሓለፈ ግዜ እቲ ኣርእስቲ ሒዝናዮ ዘለና ናይ ድሕነት ክኸውን ከሎ፣ ግና ብዛዕባ ዝተፈላለየ ኣርእስታት እናሃብና ጸኒሕና። ኣብ ዝሓለፈ እዋን ብዛዕባ ሓጢኣት፣ ከምኡውን ብዛዕባ ጸሎትን ብዛዕባ ጾም እንዳበልና ክንመሃር ጸኒሕና። ሎሚ እውን መቐጸልታ ናቱ ብዛዕባ ጥምቀት ኢና ንመሃር። ጥምቀት ማለት ባፕቲዝም እብሎ ብእንግሊሽ፣ ብግሪክ ከኣ ባፕቲዝሞ ይብሎ። ብግሪክ ባፕቲዝሞ ማለት ምቕባር ማለት እዩ። ምቕባር፣ ከም ሰብ ምስ ሞተ ሰባት ጉድጓድ ኩዒቶም ዝቐብርዎ፣ ባፕቲዝሞ ማለት ምቕባር ማለት እዩ። ብኻልእ ኣዘራርባ ሓመድ ድበ ማለት እዩ። ዘገርም ነገር እዩ፣ መንፈሳዊ ምቕባር እዩ። ርግጽ ሓመድ ድበ ማለት እዩ። ስለዚ ባፕቲዝም፣ ጥምቀት፣ እቲ ቀንዲ ኣድላያ እዩ። ሓደ ክርስትያን ምስ ደሓነ ድሕነቱ ቀዳማይ እዙዝ ምዃኑ ዝፍለጥ ክጥመቕ ከሎ እዩ። ብማይ ክጥመቕ ከሎ ማለት እዩ። ምኽንያቱ መጽሓፍ ቅዱስ ከም ዝመሃረና ናይ መጀመርያ ትምህርቲ ትእዛዝ ናይ ጎይታ ምጥማቕ እዩ። ቅዱሳን፣ ክብሪ ንጎይታ ይኹን፣ ክንጥመቕ ከም ዘለና። ነዚ ባፕቲዝሞ ብልብኹም ሓዝዎ፣ ምቕባር ማለት እዩ። እንታይ እቲ ዝቕበር? ዘይትደልዮ ነገራት እዩ ዝቕበር። ኩሉ ግዜ ከም ዝፈልጦ ዝቕበር ዘበለ ኩሉ ክሕመካ ዝኽእል፣ ኣብ ደገ ክትገርፎ ዘይትኽእል ኢኻ። ካብ ዓይንኻ ክኽወል፣ ካብ ሽታኻ ክኽወል፣ ካብ ኩሉ ትቐብሮ። ኣብ ግዜ ጥምቀት ከኣ ካባና ዝቕበር ዓቢ ነገር ኣሎ። ስለዚ ሰብ ከይተጠምቐ ክነብር ከሎ ሙት ነገር ሒዙ እዩ ዝዘውር ምስኡ ማለት እዩ። ክንጥመቕ ከለና ግና እቲ ሙት ነገር ይቕበር፣ ንቐብሮ ማለት እዩ። ጎይታ ዝተመስገነ ይኹን። ስለዚ መዓስ እዩ ሰብ ክጥመቕ ዘለዎ ዝብል ሕቶ እዩ። ባፕቲዝም መዓስ እዩ ሰብ ክጥመቕ ዘለዎ? ኩላና ከም ንፈልጦ መጽሓፍ ቅዱስ እዩ ናና መምርሒ። ኣቦታትና ኸኣ ሃዋርያት እዮም። ካልእ የብልናን መምርሒ። ኣቦታትና ሃዋርያት እዮም። መጽሓፍ ቅዱስ ከኣ ናይ ቤተ ክርስቲያን መምርሒ ንሱ እዩ። ስለዚ መዓስ እዮም ተጠሚቖም? እቶም ኣብቲ ናይ ሃዋርያት ግዜ ዝነበሩ መዓስ እዮም ተጠሚቖም? ንሶም እዮም ንዓና ኣብነት ዝኾኑና። ሎሚ ኸኣ እሱ ክንርኢ ኢና። ቀዳማይ ንሪኦ ግብሪ ሃዋርያት ምዕራፍ 2 ቁጽሪ 41። ምስ ተነስሑ ተጠመቑ ይብለና። ምስ ተነስሑ ተጠመቑ። ምስ ተነስሑ ተጠመቑ። ግብሪ ሃዋርያት 2:41። እቶም ሰባት እንታይ ኮኑ? ወንጌል ብሽራት ሰምዑ። ብሽራት ናይ ወንጌል ምስ ሰምዑ፣ ነቲ ብሽራት ወንጌል ሓጢኣትካ ብደም የሱስ ተሓዲጉልካ እዩ ዝብል ምስ ተቐበልዎ፣ ድሕሪኡ ተጠመቑ። ስለዚ መዓስ ኢና ክንጥመቕ ዝብል ሕቶ መልሱ ምስ ኣመና፣ ወንጌል ምስ ተቐበልናዮ፣ ሽዑ ንሽዑ ክንጥመቕ ንኽእል ማለት እዩ። እዚ ቀዳማይ መልሲ ናቱ ክኸውን ከሎ፣ ካልኣይ ድማ ግብሪ ሃዋርያት 8:12፣ ምስ ተበሰሩ፣ ምስ ተበሰሩ፣ ወንጌል ምስ ተበሰረሎም ተጠሚቖም። ሃዋርያ ምስ ተበሰርዎም ሽዑ እዮም ተጠሚቖም። ንሕና ድማ ሃዋርያት ናይ ጎይታ ዘለዉ ሕጂ ኣገልገልቲ ኣመንቲ ክርስትያናት መጺኦም ምስ ተበሰሩና ሽዑ ክንጥመቕ ከም ዘለና እዩ ቃል ኣምላኽ ዝነግረና ዘሎ። ክብሪ ንጎይታ ይኹን። ክንጥመቕ ምስ ተበሰርና፣ ምስ ተበሰሩ እዮም። ብሽራት ናይ ወንጌል። ወንጌል ብሽራት እዩ። ሓጢኣትካ ተሓዲጉልካ ማለት ዓቢ ብሽራት እዩ። ቅዱሳን፣ ኣብ መንጎ ኣምላኽን ሰብን ዝፈላለ ሓጢኣት ጥራይ እዩ። እዚ ኩሉ መሬት ንሪኦ ዘለና መርገም ካብ ሓጢኣት ዝመጸ እዩ። ኣዳምን ሄዋንን ምዕራፍ 3 ዘፍጥረት ሓጢኣት ምስ ገበሩ፣ ሽዑ እዩ ሕማም መጺኡ፣ ሞት መጺኡ። ወንጌል ማለት ከኣ እንታይ እዩ? ነዚ ኩሉ ተሓዲጉልካ እዩ። ቅድሚ ኣምላኽ ተሓዲጉልካ እዩ ከም ማለት እዩ ቅዱሳን። ስለዚ እዚ ምስ ሰማዕካ ክትጥመቕ ኣለካ እዩ ዝብለና። ምስ ኣመኑ፣ ምስ ተበሰረሎም ተጠመቑ። ግብሪ ሃዋርያት 8:38 ድማ ምስ ኣመኑ፣ እንታይ ምስ ኣመኑ? ጎይታ የሱስ ክርስቶስ ምስ ኣመኑ። የሱስ ብስጋ ተገልጸ ኣምላኽ ምዃኑ ምስ ኣመኑ። የሱስ ኣብ መስቀል ተሰቒሉ ሓጢኣቶም ኩሉ ከም ዝሓደግነሎም ምስ ኣመኑ፣ ሽዑ ተጠመቑ ብለና። ምስ ኣመኑ። የሱስ ክርስቶስ ካብ ሙታን ከም ዝተስአ ምስ ኣመኑ። ንዓኻ ክብል እዩ ሞይቱ፣ ንዓኻ ክብል ተሲኡ ዝብል ምስ ሰምዑ፣ ንኡ ክብሉ ኣብ ማይ ተቐቢሮም፣ ንኡ ክብሉ ኸኣ ብኡ ኸኣ ተሲኦም። ንየሱስ ክርስቶስ ንስኻ ዝገበርካዮ ናተይ ኢሎም ተቐቢሎሞ። ነቲ ምስ ኣመኑ ተጠመቑ። እምበኣር ነታ መዓስ እዩ ሰብ ክጥመቕ ኣለዎ ንትብል ሕቶ፣ ምስ ኣመኑ፣ ምስ ኣመነ ክጥመቕ ኣለዎ። እዚ ምስ ኣመነ ሽዑ ንሽዑ ክጥመቕ ኣለዎ። መበል ራብዓይ ግብሪ ሃዋርያት ምዕራፍ 9 ቁጽሪ 18 ምስ ተረድኦም ይብለና፣ ተንሲኦም ተጠመቑ ይብለና። ዝትስኡ መን እዩ? ምስ ተረዳእካ ኢኻ ትስእ። ወዲቑ ዝነበረ ሰው፣ እቲ መንፈስ ናይ ሰብ ደኺሙ ነበረ፣ ቃል ኣምላኽ ምስ ሰምዐ ይትስእ። ምስ ተሲኦም ከዓ ተጠመቑ። እንታይ ማለት እዩ? ርድኢት ረኺቦም። ለካ ብሰሪ ሓጢኣት ዝኣክል ርድኢት ረኺቦም፣ ብሰሪ ሓጢኣት ዝኣክል ተፈልዮም ነይሮም ካብ ኣምላኽ። ሽዑ እቲ ቃል ኣምላኽ ከም ዝበለና ምስ ተረድኦም። ቅዱሳን፣ ወንጌል ናይ ምርዳእ ነገር እዩ። ኣብ ቀዳማይ ጴጥሮስ እንታይ ይብል ሲ? እቲ ኩሉ ናብ ምድሓን ፍልጠት ክመጽእ ዝፈቱ ኣምላኽ ይብለና። ቅድሚ ምድሓንና ክንፈልጥ የድልየና። ብዛዕባ ኣምላኽ፣ ብዛዕባ ሓጢኣት፣ ብዛዕባ ውድቀት፣ ብዛዕባ ሰብ ምስ ፈለጥካ ኢኻ ሽዑ እምበኣር እዚ ተቐቢለ ኣለኹ ትብል። ስለዚ ምስ ተረድኦም ሽዑ ተጠመቑ ብለና። እምበኣር መልሲ መዓስ እዩ ሰብ ክጥመቕ ኣለዎ ንዝብል መልሲ ምስ ተረድኦ ክጥመቕ ኣለዎ ትብል እያ። ክብሪ ንጎይታ ይኹን። መበል ሓሙሻይ ድማ ግብሪ ሃዋርያት ምዕራፍ 10 ቁፅሪ 44 ክሳብ 48። ከይጥመቕ ከ እንታይ ይኽልክለኒ? ያው ቅዱሳን፣ ከይጥመቕ ከ እንታይ ይኽልክለኒ? ከይጥመቕ ከ እንታይ ይኽልክሎም? እቲ ስሉብ ኢትዮጵያዊ ኣብ ግብሪ ሃዋርያት ወንጌል ምስ ሰምዐ፣ "እዚ ኩሉ ነጊርካኒ ኣለኻ፣ ከይጥመቕ ከ እንታይ ይኽልክለኒ?" እዩ። ካልኦት እውን ብግዜ ናይ ጴጥሮስ ነቶም ሮማውያን ከይዱ ቃል ኣምላኽ ምስ ነገሮም፣ መንፈስ ቅዱስ ቅድሚ ጥምቀት ማይ፣ ጥምቀት መንፈስ ቅዱስ ቀዲሙ ወሪድዎም። ሽዑ ከይጥመቑ ኸ እንታይ ይኽልክሎም እዩ? ኣሕዛብ እዮም፣ እስራኤላውያን ኣይኮኑን። ግና ከይጥመቑ ኸ እንታይ ይኽልክሎም በለ። ስለዚ ምንም ዝኽልክሎም የለን። እምበኣር መበል ሓሙሻይ መልሲ መዓስ ኢና ንጥመቕ ንዝብል ሕቶ ምስ ኣመንና ዝኽልክለና የለን። ምስ ኣመንካ ክትጥመቕ ትኽእል ኢኻ። ግብረይ ክጽበቕ ኣለዎ፣ ኣካይዳይ ክጽበቕ ኣለዎ ዝበሃል ነገር የለን ኣብኡ። ምስ ኣመንካ ክትጥመቕ ኢኻ። ኣሚንካ ኢኻ። ብግብሪ ዘይኮነ ብእምነት እዩ ዝኸውን ዘሎ። ስለዚ ምስ ኣመኑ እዮም ተጠሚቖም። ከይትጥመቕ ዝኽልክለካ የለን። ሽዑ ንሽዑን ክትጥመቕ ትኽእል። ቀጻላይ ቁፅሪ 6 ግብሪ ሃዋርያት 16 ካብ 31 ክሳብ 34 ዘሎ ምስ ኣመኑ ተጠመቑ ይብለና። ምስ ኣመኑ ናይ መጨረሻ ግብሪ ሃዋርያት 19 ካብ 1 ክሳብ 5 ምስ ኣመኑ ተጠመቑ። ንስኻ እመን እሞ ንስኻን ቤትካን ድማ ክድሕን ኢኻ ይብለና። ንስኻ እመን እሞ ንስኻን ቤትካን ክድሕን ኢኻ። ንስኻ እመን ብክርስቶስ ተጠመቕካ ይብለና። ትርኢ ኣለኹም ቅዱሳን፣ መፅሓፍ ቅዱስ እንታይ ኢሉ? ብኣይ ዝኣምን ዘበለ ክድሕን ኢልዎ፣ ክጥመቕ ኣለዎ። ዝኣመንን ተጠምቀን ክድሕን ኢልዎ። ስለዚ እምነት ኩሉ ግዜ ጎኒ ጎኒ ምስ ጥምቀት እያ ትኸይድ። ጥምቀት ከዓ ኩሉ ግዜ ጎኒ ጎኒ ምስ ድሕነት እያ ትኸይድ። ሎሚ ኣብ ቤተ ክርስቲያን ኮይኖም ሰባት ዘገልግሉ ግና ጥምቀት ማይ ዘይተጠመቑ ኣዝዩ ጎዲልዎም ኣሎ። ምኽንያቱ ምስኦም እንታይ ሒዞም ይኸዱ ኣለዉ? ቅዱሳን፣ ዝሞተ ነገር ሒዞም ይኸዱ ኣለዉ። ሓደ ታሪክ ኣሎ ኣብ ህዝብና፣ ሞት ኩናና ዝበሃል ታሪክ ኣሎ። እዚ ትፈልጥዎ ትኾኑ ወይ ኣይትፈልጥዎ እንትኾኑ፣ ግን ኩናና ማለት ኣብ ሓደ እዋን ክልተ ኣሕዋት እዮም ተወሊዶም። እቶም ኩናና ክልተ ኣሕዋት ጎኒ ጎኒ እዮም ተወሊዶም። እቲ ሓደ ናብቲ ሓደ ይርኢ፣ እቲ ሓደ ከዓ ናብቲ ሓደ ኮይኖም እዮም ተወሊዶም። ሽዑ ሰብ መፂኡ ምስ ዓበዩ ከመይ ኣለኹም ይብሉ። ብሓደ እግሪ እዮም ዝኸዱ፣ ግን ክልተ ኣካል ኣለዎም። እቲ ሓደ በዚ ሓደ ኮይኑ እግዚኣብሔር ይመስገን ካብ ዝኸፋእ ይምፃእ ይብል። እቲ ብድሕሪኡ ዘሎ ከዓ ኪድ ዝቕበል ካብ ዝኸፍእ የለን ይብል ማለት። እቲ ከዓ እግዚኣብሔር ይመስገን ካብ ዝኸፋእ ይምፃእ ይብል። ሽዑ ሞት ኩናና ዝበሃል ካብኡ ይወፁ። እንታይ ኢሎም መፂኦም ሰባት ከመይ ኮንኩም ክብልዎም ከለዉ እግዚኣብሔር ይመስገን ይብል። እቲ ሓደ ኩሉ ግዜ እዚኣ እያ ትወፁ። እቲ ሓደ ከዓኒ ከምኡ ይትበል ካብ ዝኸፍእ የለን፣ እዙይ ትኸፍአ ብሎ። ክገርመኩም ሓደ ግዜ እቲ እግዚኣብሔር ይመስገን ዝብል ነበረ ሞይቱ። እቲ ኣብኣ ከሎ ክሳዱ ኣውዲቑ ሞይቱ። እቲ ስቕበል ካብ ዝኸፍእ የለን ዝብል ነበረ ግን ኣይሞተን። ሕጂ ከመይ ገይሮም ቀበረዎ? እቲ ሓደ ሞይቱ እዩ፣ እቲ ሓደ ብሂወት ዘሎ ክቐብሮም ኣይክእሉን እዮም። ካብዚ ዝኸፍእ የለን ዝብሎ ነበረ ለካ ዝኸፍአ መፂዎ፣ ዝኸፍአ ከዓ ኣሎ ማለት እዩ። ሬሳ ሒዙ ክዘውር ጀሚሩ፣ ክሳዕ እሱ ድመወሲ ሬሳ ሒዙ ክዘውር ጀሚሩ። ሞት ኩናና ሕጂ እታ ዝኸፍአት መርገም እያ ኣብ ዓድና። ሕጂ ዘይተጠመቐ ሰብ ከዓ ናይ ሞት ኩናና ሒዙ እዩ ዝዘውር ዘሎ፣ ሬሳ ሒዙ ይዘውር ኣሎ ምስኡ። እቲ ብክርስቶስ ዝሞተ ኣካልኩም ቅበርዎ እዩ ዝብል፣ ቅበርዎ ኢሉና። እዚ ክንዲ ዝቐብር ሓመድ ድበ ክንዲ ዝገብር ከይቀብር ክብል ከይጥመቕ ክብል ዝነብር ሰብ እዚ እዩ ዝጠፍኦ። ብምቕፃል ድማ ገለ ሰባት እንታይ ይብሉ? ቆልዓ ከለኹ ተጠሚቐ እንዴ ኣብ ካቶሊክ፣ ኣብ ኦርቶዶክስ ወይ ኣብ ካልእ ካልእ ሃይማኖታት እውን ተጠሚቐ ዝብሉ ሰባት ኣለዉ። እሞ ኸዚ ኣብ ቃል ኣምላኽ ከም ንሪኦ ኣብ ዮሃንስ ኣብ ግብረ ሐዋርያት 2:19-2 ዘሎ ጥምቀት ዮሃንስ ንርኢ። ተጠሚቖም ነይሮም እቶም ሰባሲ ሐዋርያ ጳውሎስ ምስ መፀሲ መንፈስ ቅዱስ ተተመሊእኩም ተበሎምሲ ኣይተመላእናን። ጥምቀት ማይ ተጠሚቕኩም ተበሎምሲ ኣይተጠመቕናን። ብመን ተጠሚቕኩም ተበሎም ብናይ ዮሃንስ ኢና ተጠሚቕና ኢሎም። ሽዑ እንታይ ኢልዎም? እምበኣርከስ ናይ ዮሃንስ ንንስሓ እዩ ዝበሃል ነይሩ። ናይ የሱስ ክርስቶስ ጥምቀት ማይ ብሓድሽ እንደገና ተጠምቑ ኢልዎም። ሪኦም እንደገና ተጠሚቖም፣ እንደገና ተጠሚቖም ብናይ የሱስ። ድሕሪኡ ከዓ መንፈስ ቅዱስ ተቐቢሎም። እምበኣርከስ ቅዱሳን ቆልዓ ከለኹ ተጠሚቐ ዝብል ሰብ እንደገና ክጥመቕ ከም ዘሎ እዩ መፅሓፍ ቅዱስ ግብረ ሐዋርያት 14 ዝብለና ዘሎ። ቅዱሳን ቆልዓ ከለኻ ተጠሚቕካ እሱ ምስ ኣመንካ ኣይኮነን። መኣስቲኦም ኣብ ዝጥመቑ ዘለዉ ምስ ኣመኑ እኮ እዮም። ቆልዓ ወዲ 1 ወርሒ ግን ክኣምን ኣይክእልን። ኣብ እምነት የለን። እንኳን ዶ ወዲ 1 ወርሕስ ወዲ 7 ዓመት እውን ክፈልጥ ኣይክእልን። እምነት ናይ ምስትውዓል ናይ ምርዳእ ክእለት ዘለዎ ነገር እዩ። ስለዚ ክዓቢ ማቹር ክኸውን ብፁሕ ክኸውን ኣለዎ። ቆልዓ ከለኻ ክትጥመቕ ኣይትኽእልን። ከምዚ ቆልዓ ከለኻ ተመሪዖምኻሲ ቃል ኪዳን ተኣሲርካ ቆልዓ ከለኹ ቃል ኪዳን ኣሲረ ኣይትብልን ኢኻ። ምስ ዓበኻ እታ ትፈልጣ እታ ዝደለኻያ ወይ ትደልየካ መዚንካ ፈሊጥካ ኢኻ ትምርዖ። እምበር ቆልዓ ወዲ ወርሒ ከለኹሲ ጓል ወርሒ ከላ ከመይ ዝበለ መርዓ ገይሮም ኣመሪዖምና እንድሕር ተባሂሉ ፅላለ እዩ ዝበሃል እዚ። እቶም ደምርዑ እውን ጥዕና ኣይረኸቡን፣ ንስኻ እውን ጥዕና ኣይረኸብካን እዩ ክበሃል ይኽእል። ምኽንያቱ ቆልዓ ከለኻ ክትግበር ዝከኣል ኣይኮነን እዚ። ዓብይኻ ክትገብሮ ፈሊጥካ ምስ ተረድኡ ይብለና ኣሎ። ምስ ተረድኡ ከ ተጠሚቖም። ስለዚ ኣብ ርድኢት ክንመጽእ ይግባኣና። ክብሪ ንጎይታ ይኹን። እምበኣርከስ ጥቕሚ ኣለዎ ጥምቀት። ጥምቀት ጥቕሚ ኣለዎ። ናይ ጥምቀት ናይ ጥቕሚ እንታይ ይብል? ኣብ ሮሜ 6:6 ኣረጊት ሰብኩም ቅበርዎ ኢልና። ባህርያት ናይ ይቕበር እዩ ሽዑ ዘሸግረና ኣብ ነበረ ኣብ ክርስትና ኸ ከየሸግረና ምእንቲ ብጥምቀት ይቕበር። ምስ ተቐብረ ሓንሳእ ንሓዋሩ ኣብ ሮሜ ምዕራፍ 6 ቁጥሪ 6 ንርኢ። ግብሪ ሐዋርያት 19:13 ድማ ብሓድሽ ልሳን ክትዛረቡ ኢኹም ይብለና። ብሓድሽ ልሳን ክትዛረቡ ኢኹም። ቀጺልና ንምሃሮ ናይ መንፈስ ቅዱስ ትምህርቲ ክኸውን እዩ። ምስኡ እውን ልሳን ብሓድሽ ልሳን ክኸውን እዩ። ጎይታ ኣዝዩ ኣዝዩ ይባርኩም። ጥምቀት ዝብል ባፕቲዝሞ ዝብል ብግሪክ ኣብዚ ይውዳእ። መኣስ ኢና ጥምቀት ክንጥመቕ ዝግባኣና? ጎይታ የሱስ ሽዑ ምስ ተቐበልና ሽዑ ከዓ ክንጥመቕ ይግባኣና። ጎይታ ኣዝዩ ኣዝዩ ይባርኩም። ጎይታ ዝተመስገነ ይኹን።